ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 13 ጥሪ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ሉዋም ተኽለ። ክትከታተሉና ብኽብሪ እንዳዓደምኩ ድማ ከምቲ ልሙድ ኣርእስተ ዜና ከቐድም። ፕረዚደንት ኢሳያስ ኣፈወርቂ ትማሊ ኣብ ዓለማዊ፣ ዞባውን ሃገራውን ጉዳያት ሰፊሕ መብርሂ ሂቡ። ጨንፈር ጥዕና ዞባ ደቡባዊ ቀይሕ ባሕሪ በብንኡስ ዞባኡ ዝዓመሞ ንጥፈታት ገምጊሙ። ኣብ ንኡስ ዞባ ኣፍዓበት መደባት ትምህርቲ ንዓበይቲ ዕዉት ከም ዝነበረ ተገሊጹ። ሩስያ ኣብ 2025 ብውሽጣዊ ዓቕማ ዘፍረየቶ ልዕሊ 1000 ዝተፈላለየ ዓይነት ኣጽዋር ንፈተነ ከም ዘብቅዐት ገሊጻ። ቻይናን ኤውሮጳዊ ሕብረትን ንግዳዊ ፍልልያቶም ንምጽባብ ከም እተረዳድኡ ሓቢሮም። ኣብ ጀርመን መጠን ክዙን ባህርያዊ ጋዝ ናብ ዝተሓተ ደረጅኡ ከም ዝወረደ ተገሊጹ። ኣብ ዝርዝራቱ ክንሰግር፣ ፕረዚደንት ኢሳያስ ኣፈወርቂ ኣብ ዓለማዊ፣ ዞባውን ሃገራውን ጉዳያት ዘተኮረ ሰፊሕ መብርሂ ሂቡ። ብዛዕባ እዚ ን2 ሰዓትን ፈረቓን ዝቐጸለ ቃለ መሕትት ዝተዳለወ ጸብጻብ ገብረመስቀል ገረዝኪሄር ከቕርቦ እዩ። ፕረዚደንት ኢሳያስ ኣፈወርቂ ትማሊ ሶኒ 12 ጥሪ 2026 ብሬድዮን ቴሌቪዥንን ብቐጥታ ኣብ ዝተመሓላለፈ ቃለ መጠይቕ ምስ ማዕከናት ዜና ሃገርና ኣብ ዝተፈላለየ ዓለማዊ፣ ዞባውን ሃገራውን ጉዳያት ሰፊሕ መብርሂ ሂቡ። ፕረዚደንት ኢሳያስ ንዓለማዊ ኩነታት ኣመልኪቱ ኣብ ዝቐረበሉ ሕቶ፣ እንኮ ቀጽራዊ ስርዓት ናይ ምምስራት ሃቐነ ኣብ ዝሓለፈ 30 ዓመታት ዝኸተሎ ሳዕቤን ኩለንተናዊ ምንቁልቋል ኣሜሪካ ምንባሩ፣ እዚ ኩነታት እዚ ዝፈጠሮ ሻቕሎት ድማ ነቲ ማጋ ዝብል ሰረተ እምነት ከም ዘምጸአ፣ በዚ ሰረተ እምነት እዚ ከኣ ንኣሜሪካ ሓያል ንምግባራ ተባሂሉ ስጉምትታት ይውሰድ ከም ዘሎ ኣብሪሁ። ቀዳማይ ሸቶ ናይዚ ዝውሰድ ዘሎ ስጉምትታት ባህርያዊ ጸጋታት ምቁጽጻር ምዃኑ ዝገለጸ ፕረዚደንት ኢሳያስ፣ ኣብ ቬኔዙዌላ ዝተወስደ ስጉምቲ ሓደ መርኣያ ምዃኑ ብምጥቃስ፣ ጉዳይ ግሪንላንድ፣ ካናዳ፣ ሜክሲኮ፣ ኩባ፣ ኮሎምቢያ፣ ፓናማን ኢራንን ዝበሃል ጉዳያት እውን ይዝረበሉ ከም ዘሎ ኣሚቱ። ሳዕቤናትን ኣንፈትን ናይዚ ምዕባለታት እዚ ኣብዚ እዋን እዚ ብምልኡ ምንባይ ከም ዘይከኣል ኣገንዚቡ። ብዘይካቲ ኣብ ኣሜሪካ ዝህልዎ ጽልዋታት፣ እተን ካልኦት ዓበይቲ ሃገራት ማለት ቻይና፣ ሩስያ፣ ህንድን ፓኪስታንን እውን እንታይ መልሰ ግብሪ ከም ዝህልወን ክረአ እዩ። ህዝቢ ዓለም ብሰላም፣ ፍትሕን ምክብባርን ክነባበር እዩ ዝደሊ ዝበለ ፕረዚደንት ኢሳያስ፣ እዚ ክሳብ ዘይኮነ ዓለምና ቀስ ኢላ ክትነብር ከም ዘይኮነትን በበይኑ ምዕባለታት ክወልድ ከም ዝኽእልን ኣረዲኡ። ኣብዚ ዓለማዊ ምዕሪት ኣፍሪቃ ብግብርን ኣድማዕነትን ኣላ ክበሃል ከም ዘይከኣል ዝገለጸ ፕረዚደንት ኢሳያስ፣ ዞባና ግን ብምኽንያት ስትራቴጂያዊ ኣገዳስነቱ ክጽሎ ስለ ዝኽእል፣ ነዚ ጽልዋታት እዚ ብወድዓውነት እናንበብና ክንከይድ ከም ዝግባእ ኣገንዚቡ። ኣብ መንጎ ኤርትራን ኣሜሪካን ክህሉ ንዝኽእል ጽምዶ ብዝምልከት ድማ፣ ጽምዶ ሓድሽ ነገር ዘይኮነ ዝነበረ ምዃኑ ብምግላጽ፣ ካብ ጽባሕ ናጽነት ጀሚርና ኣብ ዝሓለፈ ታሪኽ ክንነብር የብልናን፣ ንቕድሚት ክንጥምት ኣለና ብዝብል ምስ ኣሜሪካ ናይ ጽምዶ ፖሊሲ ከም ዝተኸተልና፣ እንተኾነ ዝተፈላለዩ ምምሕዳራት ኣሜሪካ ክኽተልዎ ዝጸንሑ ፖሊሲታት ሓጋዚ ከም ዘይነበረ ገሊጹ። ኣብ ቀዳማይ እብረ ፕረዚደንት ትራምፕ ኣብ 2016 ነቲ መኣዝኑ ዝሰሓተ ፖሊሲታት ናብ ምእራም ዝቐንዐ ጽምዶ ከም ዝተጀመረ ብምግላጽ ድማ፣ ምስዚ ንኣትዎ ዘለና ሓድሽ ዓለማዊ ሃዋሁ ተዛሚዱ ድማ እቲ ጻዕሪ ኣብዚ ካልኣይ እብረ ቀጻሊ ከም ዝኾነ ኣብሪሁ። ንኩነታት ሱዳን ብዝምልከት ፕረዚደንት ኢሳያስ፣ ህዝቢ ሱዳን ካብ 1989 ኣብ ትሕቲ ሙእተመር ወጠኒ ዝገጠሞ ከቢድ ፖለቲካውን ቁጠባውን ዕንወት ንምፍዋስ ዝወሰዶ ተበግሶ ብግዳማዊ ምትእትታው መኣዝኑ ከም ዝሰሓተ፣ እዚ ሕጂ ንሪኦ ዘለና ናይ ክልተ ጀነራላት ኲናት ዝበሃል ብፍላጥ ነቲ መስርሕ ንምትዕንቓፍ ብናይ ደገ ሓይልታት ዝተደፋፍአ ምዃኑ ኣረዲኡ። መርገጺ ኤርትራ፣ እቲ ሕድሪ ተሰኪሙ ዘሎ መሰጋገሪ ባይቶ ነታ ሃገር ናብ በሪ ኣማን ንምብጻሕ ዕድል ምሃቡን ምድጋፉን ከም ዝኾነ እውን ኣነጺሩ። ሱዳን ተጠማቲት ስለ ዝኾነት፣ ግዳይ ምትእትታዋት ከም ዝኾነት ጠቒሱ ድማ፣ ናይ ሱዳን ርግኣት ነዚ ከባቢ ጥራይ ዘይኮነ፣ ኪንኡ ዓቢ ኣበርክቶ ስለ ዘለዎ፣ ነቲ ሽግር ንምፍታሕ ኩሉ ክዋሳኣሉ ከም ዝግባእ ኣስሚሩሉ። ብዛዕባ ውሽጣዊ ኩነታት ኢትዮጵያን ኣዋጅ ኲናት ብልጽግናን ድማ ፕረዚደንት ኢሳያስ፣ እቲ ኲናት ብቐንዱ ኣንጻር ህዝቢ ኢትዮጵያ፣ ማለት ኣንጻር ኣምሓራ፣ ትግራይ፣ ኦሮሞ፣ ሶማልን ካልኦትን ምዃኑ፣ ጉዳይ ክልተ ማያት ከኣ መዳመቒ ከም ዝኾነ ኣብሪሁ። እቲ ዝካየድ ዘሎ ጽዑቕ ዘመተ ስንፍና፣ ንድየት፣ ፍርሕን ስስዐን ዝደረኾ ምዃኑ ብምግላጽ ከኣ፣ እቲ ኣጀንዳ ናይ ጉጅለ ብልጽግና ዘይኮነ፣ ናይ ካልኦት ተልእኾ ምዃኑን ካብ ናይ ሱዳን ኩነታት ፈሊኻ ከም ዘይረአን ኣብሪሁ። ምስ ዝሃውተቱ ነዳያት ከይሃውተትካ ቀሲንካ ምስራሕ ከም ዝግባእ ድማ ኣስሚሩሉ። ኣብ መወዳእታ ናይ 2025 ኣብ ስዑዲ ዓረብን ግብጽን ዝፈጸሞ ምብጻሕ ኣመልኪቱ ፕረዚደንት ኢሳያስ፣ ናይ በይንኻ ሰላምን ርግኣትን ልምዓትን ዝበሃል ከም ዘየለ ብምሕባር፣ ናይ ሓባር ርግኣት ንምፍጣር ናይ ሓባር መረዳእታ ምኹስኳስ ከም ዘድሊ ገሊጹ። ስዑድያን ግብጽን ኣብዚ ዞባ ናይ ገዛእ ርእሰን ቦታ ኣለወን፣ ካልኦት ሃገራት እውን ብተመሳሳሊ ዝበለ ፕረዚደንት ኢሳያስ፣ ምስ ስዑድያን ግብጽን ዘሎ ምምኽኻር መቐጸልታ ናይቲ ቅድሚ ሕጂ ክካየድ ዝጸንሐ ምርድዳኣት ምዃኑ ኣረዲኡ። ኤርትራ ንጸጥታ ቀይሕ ባሕሪ ብዝምልከት 12 ነጥብታት ዝሓዘ እማመ ከም ዘቕረበት ዝገለጸ ፕረዚደንት ኢሳያስ፣ ህዝብታት እዚ ከባቢ ሰላምን ጸጥታን ከባቢኡን ከረጋግጽ ዝኽእል ባዕሉ ስለ ዝኾነ፣ ሃገራት ነናተን ገማግም ክሕልዋ ከም ዘለወን፣ ናይ መወዳእታ ዕላማ ከኣ ንልምዓት ምቹእ ባይታ ምፍጣር ከም ዝኾነ ኣብሪሁ። ኣብ ዘቤታዊ ጉዳያት ፕረዚደንት ኢሳያስ፣ ኣብ ትሕቲ ዝኾነ ይኹን ኩነታት ቀዳምነትና ልምዓት እዩ ድሕሪ ምባል፣ በቲ ዘሎ ዞባዊ ሃዋህው ጅሆ ከይተታሓዝና ናይ ልምዓት ስራሓትና ከነሳልጥ ከም ዘድሊ ኣረዲኡ። ዛጊት ዝሰራሕናዮም ክንየተሎም ከም ዘይግባእ ብምጥቃስ፣ ኣብ ናይ 2026 መደባት ህንጸት ትሕተ ቅርጺ፣ ፍወሳ ማይ ኩዖታት፣ ምስሳን ሃብቲ ማይ፣ ጸዓትን ትምህርትን ካብ ዓበይቲ መደባት ምዃኑ ብምንጻር፣ በብግዜኡ ዓቕሚ ንምድላብ ይስርሓሉ ከም ዘሎ ብዝርዝር ኣረዲኡ። ኣብ ጸዓት ንዘቤታዊ ኣገልግሎት ሕርሻን ኢንዱስትሪን ዘገልግል ቀረብ ንምርግጋጽ፣ ኣብ 12 ከባቢታት ንኡስ ርባባት ንምውዳድ ይስርሓሉ ከም ዘሎ ዝገለጸ ፕረዚደንት ኢሳያስ፣ ጎኒ ጎኑ ኣብ ጽላታት ሕርሻ፣ ሃብቲ ባሕርን ዕደናን ዝትግበር ፕሮጀክትታት፣ ከምኡውን ኣብ መጓዓዝያ፣ ህንጸት ኣባይትን ካልእን ዝተታሕዘ መደባት ከም ዘሎ ሓቢሩ። ጸጋ ሰብ ምምዕባል፣ ብቕዓትን ሞያን ምኹስኳስ ድማ ቀዳምነት ናይ ቀዳምነታት ዝስራዕ ምዃኑ ኣረዲኡ። እዚ ሰፊሕ መደባት ልምዓት ኣብ ሽዱሽተ ዞባታት ተኸፋፊሉ፣ ሰፊሕ ሱታፈ ህዝቢ ብዘረጋግጽን ዓቕሚ ምምሕዳራት ብዘሐይልን መንገድታት ክትግበር ምዃኑ ከኣ ሓቢሩ። ኣብ መወዳእታ ፕረዚደንት ኢሳያስ፣ ሱታፈ ዲያስፖራ ኣብ ጉዳይ ሃገር ካብ እዋን ሓርነታዊ ቃልሲ ጀሚሩ ናይ ገዛእ ርእሱ ዓቢ ታሪኽ ዘለዎ ምዃኑ ብምግላጽ፣ ሕጂ እውን ተረኦም ኣብ ህንጸት ሃገርን ከምኡውን ኣብ ዜናዊ፣ ፖለቲካውን ዲፕሎማስያውን መኸተ ንምሕያል፣ ነቲ ዘሎ ውዳቤታት ምሕያልን ምውርጻጽን ከም ዘድሊ ገሊጹ። ኣብ ኩሉ መዳያት ልምዓት ዝሳተፍሉ ባይታ ክፍጠረሎም ከም ዘድሊ፣ ንዕኡ ዝኸውንን ኣብ ጭቡጥ ዳታ መሰረት ዝገበረን መርሓ ጎደና ወጺኡ ድማ ንትግባሪኡ ከም ዝስራሕ ኣረጋጊጹ። ጨንፈር ጥዕና ዞባ ደቡባዊ ቀይሕ ባሕሪ በብንኡስ ዞባኡ ንዝዓመሞ ንጥፈታት ዝገምገመ ሞያውያንን ኣመሓደርቲ ከባብን ዝተሳተፍዎ ኣኼባ ብ3 ጥሪ ኣብ ሓርሲለ፣ ብ8ን 9ን ጥሪ ድማ ኣብ ዕድንጢዖን ኣካይዱ። ሓለፍቲ ጥዕና ንኡስ ዞባታትን ትካላት ጥዕናን ኣብ ዘቕረብዎ ጸብጻባት፣ ጥዕናዊ ንቕሓት ህዝቢ ንምብራኽ ኣብ ርእሲ እቲ ዕለታዊ ዘካይድዎ ጎስጓሳት፣ ናብ ርሑቕ ከባቢታት ብምንቅስቓስ ኣስተምህሮታት ከም ዝወሃብ ብምጥቃስ፣ ከም ውጽኢቱ ተጠቃምነት ኣብ ትካላት ጥዕና ከም ዝዓበየ ገሊጾም። ብዘይካዚ፣ ኣብ ምክትታል ቅድመ ሕርሲ፣ ክንክንን ህጻናት፣ መደባት ክታበትን ምክልኻልን ፍወሳን ተመሓላለፍትን ዘይተመሓላለፍትን ሕማማት ምዝውታር፣ ኮም ዝመርሖ ከባብያዊ ጽሬት፣ ከምኡውን ምክልኻል ስግረ ዶባዊ ሕማማት ዘተኮረ ሓያል ስራሕ ከም እተዓመ ኣብሪሆም። ሓላፊ ናይቲ ጨንፈር ዶክተር ዓሊ ሓሎ ብግድኡ፣ ንቕሓት ህዝቢ ኣብ መዳይ ጥዕና ብሓፈሻ፣ ኣብ ምክልኻል ተመሓላለፍቲ ሕማማት ድማ ብፍላይ ክብ ምባል እቲ ዝዓበየ ዕማም ከም ዝኾነ ብምጥቃስ፣ ኣብ ዝሰላሰል መደባት ተራ ኣመሓደርቲ ከባቢ ክዓዝዝ ተላብዩ። ዶክተር ዓሊ ወሲኹ፣ ኣብ ጠንቅን ሳዕቤናትን ከምኡውን ሜላታት ምክልኻል ሕማም ወይቦ ዘተኮረ መብርሂ ድሕሪ ምሃብ፣ ኣዴታት ጥዕነአንን ጥዕና ዕሸላተንን ንኽወሓስ ኣብ ትካላት ጥዕና ክሓርሳ ጸዊዑ። ኣመሓደርቲ ንኡስ ዞባታት ብግደኦም፣ ጉዳይ ጥዕና ንሓደ ኣካል ጥራይ ዝምልከት ዕዮ ከም ዘይኮነ ብምንጻር፣ ዝጸንሐ ድኻማት ተወጊዱ ኣበርክቶኦም ንምዕዛዝ ድልዋት ምዃኖም ኣረጋጊጾም። ኣብ ንኡስ ዞባ ኣፍዓበት ምጥፋእ መሃይምነት፣ ዓርያውትን ምሸታዊ ትምህርትን ዘጠቓልል መደብ ትምህርቲ ንዓበይቲ ዕዉት ከም ዝነበረ ተገሊጹ። ወኪል ኤሪና ዑመር መሓመድ እድሪስ ዘዳለዎ ዜናዊ ጸብጻብ ኣሎ፣ ኣብርሃም ዓንደማርያም ከቕርቦ እዩ። ኣብ ንኡስ ዞባ ኣፍዓበት መደባት ትምህርቲ ንዓበይቲ ዕዉት ከም ዝነበረ ብ10 ጥሪ ኣብ ዝተኻየደ ናይ ዝሓለፈ 10 ዓመታት ገስጋስ ዝገምገመን ኣብ ውጥን ስራሕ ዝመጽእ 5 ዓመታት ዝዘተየን ኣኼባ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ኣብ ዘስምዖ ቃል፣ ምጥፋእ መሃይምነት፣ ዓርዮትን ምሸታዊ ትምህርትን ዘጠቓልል መደብ ትምህርቲ ንዓበይቲ ካብ 75 ዓድታት ኣብተን 69 ተኣታትዩ ከም ዘሎ ብምጥቃስ፣ ኣብ ዝቕጽላ 5 ዓመታት ነተን ዝተረፋ ሽዱሽተ ዓድታት ንምሽፋን ከም ዝስራሕ ኣብሪሁ። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ መደብ ትምህርቲ ንዓበይቲ ኣቶ መሓመድ ዑስማን ሰዓደዲን ብወገኑ፣ ንኡስ ዞባ ኣፍዓበት ብደረጃ ዞባ ይኹን ብደረጃ ሃገር ብጽቡቕ ኣብነት ከም ዝጥቀስ ብምግላጽ፣ እዚ መርኣያ ውህደት መምህራንን ኣመሓደርቲ ከባብን ከም ዝኾነ ሓቢሩ። ሓላፊ መደብ ትምህርቲ ንዓበይቲ ኣብ ንኡስ ዞባ ኣፍዓበት መምህር ኣድም መሓመድ ሓምድ ድማ፣ ኣብ ዝሓለፈ 10 ዓመታት ኣብ መደብ ምጥፋእ መሃይምነት 95 ሚእታዊት ደቂ ኣንስትዮ ካብ ዝርከብኦም 20,752 ተምሃሮ፣ እቶም ኣስታት 50 ሚእታዊት ትምህርቶም ከም ዝወድኡ፣ ከምኡውን ኣብ መደብ ዓርዮት ካብ ኣስታት 18,000 ልዕሊ 14,000፣ ኣብ ምሸታዊ ድማ ካብ ሻምናይ ክሳብ 12 ክፍሊ 2,428 ከም ዝሓለፉ ገሊጹ። ተሳተፍቲ ኣብ ዝመጽእ 5 ዓመታት ዕድል ትምህርቲ ዘይረኸባ ዓድታት ከም ዝረኽባ ምግባር፣ ምሸታዊ ትምህርቲ ዝሰፍሓሉ መገዲ ምፍጣር፣ ከምኡውን ኮማዊ ኣብያተ ንባብ ምኽፋትን ምሕያልን ኣብ ዝብል ኣርእስትታት ድሕሪ ዘካየድዎ ዘተ፣ ንትግባርኡ ዝሕግዝ ውጥን ስራሕ ኣውጺኦም። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጂብ ኣብ ዝሃቦ መዛዘሚ ቃል፣ መደባት ትምህርቲ ንዓበይቲ ንምዕዋት ኩሎም ኣካላት ምምሕዳር ዘድሊ ኣበርክቶ ከም ዝገብሩ ብምርግጋጽ፣ ዋሕዲ መምህራን ፍታሕ ክናደየሉ ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሩስያ ኣብ 2025 ብውሽጣዊ ዓቕማ ዘፍረየቶ ልዕሊ 1,000 ዝተፈላለየ ዓይነት ኣጽዋር ንፈተነ ከም ዘብቅዐት ገሊጻ። እቲ ኣሃዝ ምስቲ ናይ ቅድሚኡ ዓመት ክነጻጸር እንከሎ፣ ርኡይ ዕቤት ከም ዘመዝገበ ዝጠቐሰ ሚኒስትሪ ምክልኻል ሩስያ፣ ኣብ ምውሓስ ሉዓላውነት ሃገሩ ተርኡ ልዑል ምዃኑ ኣረዲኡ። ዝበዝሐ ካብቲ ኣጽዋር ዝተራቐቐ ሚሳይላትን ጸረ ሚሳይላትን ምዃኑ እቲ ሚኒስትሪ ኣብ መግለጺኡ ሓቢሩ። እዚ ከምዚ ኢሉ እንከሎ፣ ኣብ 2025 ኢንዱስትሪ ኣጽዋር ሩስያ ንመሸጣ ዝቐንዐ ምህርቲ ንምፍራይ ዘኽእል ልዕሊ 70 ቢልዮን ዶላር ስምምዓት ከም ዝኸተመ፣ እዚ ድማ ኣብ ምዕባል ጽላት ምክልኻል እወታዊ ገስጋስ ምዃኑ እቲ ሚኒስትሪ ብተወሳኺ ኣፍሊጡ። ኣብ ምምዕባል ጽላት ጠፈር እውን ብተዛማዲ ጽቡቕ ምዕባለታት ከም ዘርኣየት ዝገለጸት ሩስያ፣ ኣብ ዝሓለፈ ዓመት ኣብ ወተሃደራውን ሰላማውን ተልእኾታት ዝነጥፋ 17 ሮኬታትን 300 ሳተላይታትን ከም ዝወንጨፈት ገሊጻ። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ንግዳዊ ፍልልያቶም ንምጽባብ ዘካይድዎ ዘለዉ ዲፕሎማስያዊ ጻዕሪ እወታዊ ውጽኢት ይርከቦ ከም ዘሎ ሓቢሮም። ክልቲኦም ወገናት ብፍላይ ኣብ ጉዳይ ሰደድ ብኤሌክትሪክ ዝሰርሓ ተሽከርከርቲ ቻይና ዝጸንሐ ዘይምቅዳው ንምህዳእ ከም እተረዳድኡ ሓቢሮም ኣለዉ። እቲ ምርድዳእ ኣብ መትከላት ውድብ ንግዲ ዓለም ዝተመርኮሰ ብምዃኑ ንክልቲኦም ወገናት ብማዕረ ከም ዘርብሕ ገሊጾም። ህዝባዊት ሪፓብሊክ ቻይናን ኤውሮጳዊ ሕብረትን ኣብ ዝሓለፈ ወርሒ ታሕሳስ ንግዳዊ ፍልልያቶም ንምጽባብ ዘኽእል ሃናጺ ዘተ ከም ዘካየዱ ምሕባሮም ዝዝከር እዩ። ኤውሮጳዊ ሕብረት ኣብ እታ ሰደድ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ናይ ልዕሊ 45 ሚእታዊት ወሰኽ ቀረጽ ክገብር ድሕሪ ምውሳኑን ቻይና መልሰ ግብሪ ድሕሪ ምሃባን ኣብ መንጎኦም ንግዳዊ ዘይምቅዳው ከም እተፈጥረ ዝዝከር እዩ። እቲ ክልተኣዊ ዘይምቅዳው ንንግዳዊ ዝምድናኦም ብኣሉታ ክጸልዎ ከም ዝኽእል እዮም ክእመት ጸኒሑ እዩ። ኣብ 2024 ልዕሊ 700 ቢልዮን ዶላር ዝግመት ንግዳዊ ምልውዋጥ ዘካየዱ ቻይናን ኤውሮጳዊ ሕብረትን ነቲ ኣሃዝ ናብ ልዕሊ 1 ትሪልዮን ዶላር ንምብጽሑ ይሰርሑ ከም ዘለዉ እዮም ዝገልጹ። ኤውሮጳዊ ሕብረት ዛጊት ዝዓበየ ንግዳዊ መሻርኽቲ ቻይና ምዃኑ ጸብጻባት የረድኡ። ኣብ ጀርመን መጠን ክዙን ባህርያዊ ጋዝ ናብ ዝተሓተ ደረጅኡ ከም ዝወረደ ጸብጻባት ኣመልኪቶም። ኣብ ፈለማ 2025 ልዕሊ 77 ሚእታዊት ዝነበረ፣ ኣብዚ እዋን እዚ ናብ ኣስታት 50 ሚእታዊት ኣንቆልቂሉ ከም ዘሎ ዝሓበሩ እቶም ጸብጻባት፣ ናይ ቀዝሒ ወቕቲ ቅድሚ ምዝዛሙ ክጉሕጓሕ ከም ዝኽእል ኣጠንቂቖም። መጠን ዘይቲ ተጠቃምነት ምስ ዘይንኪ፣ ክዙን ባህርያዊ ጋዝ እታ ሃገር ክሳብ ዝመጽእ ወርሒ መጋቢት ብ95 ሚእታዊት ክጎድል ከም ዝኽእል እዮም ዝእመት ዘሎ። ሃገራት ኤውሮጳ ምስ ምውላዕ ኲናት ዩክሬን ኣተሓሒዘን ኣብ ልዕሊ ሩስያ ድሕሪ ዘጽደቕኦ እገዳ፣ ሩስያ ናብተን ሃገራት ክትገብሮ ዝጸንሐት ሰደድ ባህርያዊ ጋዝ ከም ዘቋረጸቶ ይፍለጥ። እቲ ስጉምቲ ብፍላይ ጀርመን ንእትርከበን ሓያሎ ሃገራት ኤውሮጳ ኣብ ቅልውላው ከም ዘውደቐን ይሕበር። ጀርመን ዝዓበየ ናይ ባህርያዊ ጋዝ ጠለባታ ካብ ሩስያ ብምጽንሑ፣ ሕልፊ ካልኦት ሃገራት ከም እተሃስየት ድማ ይጥቀስ። መንግስቲ ኢራን ኣብ ሃገሩ ተኸሲቱ ዝቐነየ ብግዳማውያን ሓይልታት ዝተመወለ ናዕብን ዕግርግርን ኣብ ትሕቲ ቁጽጽር ከም ዝኣተወ ኣፍሊጡ። ሚኒስትሪ ጉዳያት ወጻኢ ዓባስ ዒራቕቺ ትማሊ 12 ጥሪ ኣብ ዝሃቦ መግለጺ፣ እቲ ኣብ ሰፊሕ ክፋል ሃገሩ ተላዒሉ ዝቐነየ ናዕብን ዕግርግርን ንናይ ወጻኢ ምትእትታው መመኽነይታ ንምፍጣር ብቐንዱ ብኣሜሪካን እስራኤልን ዝተበገሰ ከም ዝኾነ ሓቢሩ። ብጸጥታዊ ምኽንያት ተዓጽዩ ዝጸንሐ ኣገልግሎት ኢንተርኔት ድማ ምስ ሰብ መዚ ጸጥታ ብምውህሃድ ኣብ ቀረባ እዋን ናብ ንቡር ክምለስ ምዃኑ ሚኒስተር ዒራቕቺ ብተወሳኺ ኣፍሊጡ። ብዘይካዚ ብኣሽሓት ዝቑጸሩ ኢራናውያን ነቲ ናዕብን ዕግርግርን ዝኹንን ሰፊሕ ሰላማዊ ሰልፊ ኣብ ከተማታት ቴህራንን ካልኦት ከባቢታትን የካይዱ ከም ዘለዉ ማዕከናት ዜና ኣቃሊሐን። እዚ ከምዚ ኢሉ እንከሎ፣ መንግስቲ ኢራን ብምኽንያት ኣብቲ ናዕብን ዕግርግርን ዝተቐትሉ ኣባላት ሓይልታት ጸጥታ ናይ ሰለስተ መዓልታት ሃገራዊ ሓዘን ኣዊጁ ኣሎ። በቲ ን15 ተኸታታሊ መዓልታት ዝቐጸለን ናይ 180 ከተማታት ዝተዘርግሐን ናዕብን ዕግርግርን ብኣማኢት ዝቑጸሩ ሰልፈኛታትን ኣባላት ፖሊስን ከም እተቐትሉን ከም ዝቖሰሉን እዩ ዝሕበር። እቲ ክስተት ኣብ 2022 ኣብታ ሃገር ድሕሪ ዘጋጠመ ተመሳሳሊ ተርእዮ እቲ ዝሓየለ ምዃኑ እዮም ጸብጻባት ዘረድኡ። መንግስቲ ስሎቫኪያ ሃገሩ ንዩክሬን ኣብ ዝግበር ወተሃደራውን ፋይናንሳውን ደገፍ ከም ዘይትሳተፍ ገሊጹ። እዚ ዝተገልጸ ፕሬዚደንት ፒተር ፔሌግሪኒ፣ ቀዳማይ ሚኒስተር ሮበርት ፊኮን ኣፈኛ ባይቶ ሪቻርድ ራሽን ድሕሪ ዘውጽእዎ ሓድሽ ናይ ፖሊሲ ስምምዕ እዩ። ስሎቫኪያ ወተሃደራዊ ደገፍ ናብ ዩክሬን ከይትልእኽ ንዝኣተወቶ መብጽዓ ከም እትሕልዎ እቶም ሰበ ስልጣን ኣረጋጊጾም። ብዘይካዚ ስሎቫኪያ ኣብቲ ንዩክሬን 105 ቢልዮን ዶላር ልቓሕ ንምሃብ ኣብ ወርሒ ታሕሳስ 2025 ብኤውሮጳዊ ሕብረት ዝቐረበ እማመ ከም ዘይትሳተፍን ናብታ ሃገር ሰራዊት ከም ዘይትልእኽን እቶም ሰበ ስልጣን ብተወሳኺ ሓቢሮም። ኤውሮጳዊ ሕብረት ኣብ ሰደድ ወተሃደራዊ ንዋት ካብ ዘተኩር፣ ነቲ ኲናት ብዘተ ንምፍታሕ ተበግሶ ክወስድ ከም ዝግባእ እዩ መንግስቲ ስሎቫኪያ ብተደጋጋሚ ክሕብር ጸኒሑ። ሓያሎ ሃገራት ምዕራብ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ልዕሊ ዓቕመን እናኾነን ይመጽእ ከም ዘሎ ክግለጽ ጸኒሑ እዩ። ሩስያ ስርሓት ኣሜሪካ ዝኾነት F-16 ዝዓይነታ ነፋሪት ውግእ ዩክሬን ከም ዘዕነወት ኣፍሊጣ። እታ ነፋሪት ካብ S-300 ዝተሰመየ ስርዓተ ምክልኻል ኣየር ሩስያ ብዝተተኮሰላ ክልተ ሚሳይላት ከም እተሃርመት ሰራዊት ሩስያ ሓቢሩ። ሩስያ ካብ ሃገራት ምዕራብ ናብ ዩክሬን ዝተላእከ ኣጽዋር ክትዕኑ ናይ ፈለማ ከም ዘይኮነ ጸብጻባት የረድኡ። ሰራዊት ሩስያ ኣብ ልዕሊ ዩክሬን ፍሉይ ወተሃደራዊ ስርሒት ካብ ዝጅምር ንደሓር ልዕሊ 670 ነፈርቲ ኲናት ከም ዝደምሰሰ እዩ ዝገለጽ። ሃገራት ምዕራብ ንዩክሬን ዝገብርኦ ወተሃደራዊ ደገፍ ሚዛን ሓይሊ ናይቲ ኲናት ክቕይር ከም ዘይክእል እዩ መንግስቲ ሩስያ ብተደጋጋሚ ክሕብር ጸኒሑ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕረዚደንት ኢሳያስ ኣፈወርቂ ትማሊ ኣብ ዓለማዊ፣ ዞባውን ሃገራውን ጉዳያት ሰፊሕ መብርሂ ሂቡ። ጨንፈር ጥዕና ዞባ ደቡባዊ ቀይሕ ባሕሪ በብንኡስ ዞባኡ ዝዓመሞ ንጥፈታት ገምጊሙ። ኣብ ንኡስ ዞባ ኣፍዓበት መደባት ትምህርቲ ንዓበይቲ ዕዉት ከም ዝነበረ ተገሊጹ። ሩስያ ኣብ 2025 ብውሽጣዊ ዓቕማ ዘፍረየቶ ልዕሊ 1000 ዝተፈላለየ ዓይነት ኣጽዋር ንፈተና ከም ዘብቅዐት ገሊጻ። ቻይናን ኤውሮጳዊ ሕብረትን ንግዳዊ ፍልልያቶም ንምጽባብ ከም እተረዳድኡ ሓቢሮም። ኣብ ጀርመን መጠን ክዙን ባህርያዊ ጋዝ ናብቲ ዝተሓተ ደረጅኡ ከም ዝወረደ ተገሊጹ። ንምክትታል ናይ መስኩን መሰረፍ መረባት ኤር ቲቪ ክሓድገኩም እዩ። ብወገነይ ግን ብሩኽ መዓልቲ።